መንጀሪኖን ኣለምን ተዃን ኣለዎ ዶ? ተዃን ዘይብሉ ዓዲ ዘይፈጠሩ ተዃን ኣለዎ ዶ ይብሉና ኣሎ ክጨቃጨቁ። ወዲ ረዳ ዶ ኮርዒዳ ዶ ግዛዕ ኢልና ዝደረፍና ከዓ ንብል ኣለና ማለት እዩ። ተጣዒሰ እኳ ኣነ በቃ ወዳ ገዲፈ እየ። ከምኡ ዘለዉ ቀደመት ሒዞም ዝበፀቁ ተጋሩ ሓፊሮም እዮም ብኣቶም። ዋላ ስታሊን እውን ከምኡ እዩ ደርእሰ ኣውፂኡ። መራሒ እንተኾይኑ ግዜ የብሉን። ይቅር ንመስተ ዝኸውን ግዜ እንጀራ ዝበልዐላ ምግቢ የብሉን። ንስኻ ደኣ እንታይ እንዳበላዕኻ ኢኻ ክንድዚ ኮይንካ ዝኒኻ ማለት እዩ? ኣፎም እዩ ትግርኛ ዝዛረብ እምበር ውሽጦም ተጋሩ ኣይኮኑን። ኣፎም እዩ ይእተውዋ ንመቐለ ዝብል እምበር። ንኢሳያስ ጅግና ኢልካ ንጻድቃን ባንዳ። ብጣዕሚ ይሕዝኑኻ ማለት እዩ። ዝገበሩ እንተገበሩስ ዋላ ዘይምስገኑ። ጻድቃን ክብሪ ትግራይ ከምዚኣ ገይሩ ሓልይዋ ዝኸድ፣ ከምዚኣ ገይሩ። ኣደ ትግራይ ታቦት ሒዛ ትመጽእ ተላ፣ ፍቕሪ ሒዛ ትመጽእ ተላ፣ ኣዴታትኩም ካራ ስሒለን ዝመጻ ዳስ። ካራ ስሒላ ክትጸንሕ ትኽእል ኣደ ትግራይ ከንክርዳኪ ኣደ ኤርትራ ማለት እያ። ኣደ ኤርትራ ማለት ከ ኣደ ትግራይ እያ። ከመይ ዓይነት ነውራማት ኮይና ደኣ እምበር። ተጋሩ ከም ሃገር ኮይኖም፣ ኣነ ኤርትራዊ ከም ሃገር ኮይነ ክነብር እየ ዝደሊ። ጽልኢ ዝበሃል ኣየድልየንን እዩ። እዚኣ ትንቢተ ጆን ብላክ። እቲ ህዝቢ ንህዝቢ ርክብ መንጸፍ ዘንጸፉን ሕውነቶም ዝገለጹን ኣሕዋት ኣለዉ። ምስ መንግስቲ ኤርትራ ምዕራቕ ማለት ከመይ ከም ዝኾነ ተረዲእዎም ኣሎ ምስለኩም። ምስ በዓል ሰልጠነ ውፉይ ምጽራፍ። እንታይ ኮይኑ እዩ ዝስምዓና ከምኡ ኢሉ? ብርጌድ ንሓመዱ እንታይ ድዩ ድልየቶም? ነባሪ ሰላም እምበረይ ግዝያዊ ሰላም ዝበሃል ከ ኣሎ ድዩ? ንህዝቢ ዘበኣሱ እቶም ክልተ መንግስትታት፣ እቶም ክልተ ውድባት እዮም። ኢሳያስ ደበሳይ እንታይ ማለት እዩ? ተቓደጋ ማለት እዩ። ትሕሱ ትሕሱ መጨረሻ ትሓሶት ባዕሉ ኣንግሪ ይገብረካ። ንዕኡ እውን መንግስተ ሰማያት የውርሶ። እግዚኣብሔር ዕድመን ጥዕናን እንድሕር ሃቢኒሲ ንዓኹም እየ ክኾን ኣደለ ኣነ ንኣሕዋተይ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም። እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም ከ ከመይ ኣለኹም? ምስ ቤተሰብኩም፣ ምስ መሳርሕትኹም፣ ኣብ ትሰርሕዎ ስራሕ፣ ኣብ ዝተፈላለዩ ዓውደ ሞያታት ብምሉእ ማለት እዩ፣ ሰሰናዩ ክገጥመኩም እየ ዝምነ። ብጣዕሚ ብጣዕሚ ደስ ዝብሉ ትሕዝቶታት ዘለዎም ቪድዮታት ሒዘልኩም መፅእ ኣለኹም። እሺ። ሓደሽቲ ኮይንኩም ነዚ ቻነል ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነዚ ቻነል ማለት እዩ ክብ ንኽብል ናይ ባዕልኻትኩም እጃም ክተወፍዩ ይጽዋዕኩም። ነባራት እንድሕር ደኣ ኮይንኩም ከኣ ብተመሳሳሊ ማለት እዩ ሓደ ሓደ ጽቡቕ ርእይቶ ዝህቡን ኣሕዋተይ ስለ ዘለዉ ዘንብበሉ ግዜ እዩ። ፈረጅ ጦሃ፣ ሽደን ኣብ ጽምዶ ንስኻ እውን ተጸሚድካ ጸሚድካና። ካሊእ ተተቕርብ ምሓሸ። ላይክ ላይክ ገብረለይ ኣሎ ማለት እዩ። ፈረጅ ጦሃ ጽምዶሲ ተጸሚድካ ጸሚድካና ይብለና ኣሎ ማለት እዩ። ፈረጅ ሓወይ ኖ ከምኡ ማለት ኣይኮነን። እንታይ ደኣ እዩ ሓደሽቲ ምዕባለታት ኣለዉ ኦፍ ኮርስ፣ ግን ንሳቶምሲ ኣብ ምንታይ በጽሑ? ከም ሰማዕቲ፣ ከም ህዝቢ፣ ከም መናእሰይ፣ ከም ኩሉ ኮይና ከኣ ማለት እዩ ብጹሕና ስለ ዝኾኑ እቶም ነገራት ንእሽለይ ጀስት ኣብ ግምት ውሽጢ ንምእታው ዝኣክል እዩ እምበር ክጸምደኩም ደልየ ኣይኮንኩን ማለት እዩ። ቅጽል ኣቢለ ሓንቲ ርእይቶ ክውስኽ እየ ማለት እዩ ናብ ናይ ፈረጅ ሓወይ ተንሳኤ ዮሃንስ። ትንሳኤ ዮሃንስ እዩ። ሽደን ደስ ዝብል መደብ ኣለካ ኣጆኻ። ንመንእሰይ ኤርትራን ኢትዮጵያን ይኣክል ሞትን ጽንተትን ሽማግለታት ሻዕብያን ወያነን ኣብ ስልጣን ክቕመጡ በለለይ ዝበለኒ ማለት እዩ። ትንሳኤ ዮሃንስ ሓወይ እዩ። ትንሳኤ ሓወይ ብጣዕሚ ብጣዕሚ የቐንየለይ፣ ክብረት ይሃበለይ። ዓበይቲ ገለመለ ዓመታት ጌርኩም ንስኻትኩም ብህይወት ንኽትነብሩ፣ ንሕና መናእሰይ ኣዚና ፈቖዶ በረኻን ፈቖዶ ስደትን ከርተት ክንብል የብልናን ኢልካ ኣብጽሓለይ ኢልኒ የብጽሓልኩም ኣለኹ ማለት እዩ። ትሰምዑኒ እንድሕር ደኣ ኣለኹም ኮይንኩም ዓበይቲ ክትልብሙ ትኽእሉ እንድሕር ደኣ ኮይንኩም፣ ከከም ዕድሜና ክንሓስብ እንድሕር ደኣ ኮይንና ንስኻትኩም መዓድቲ መኸርቲ ኮይንኩም ዝሓሸ ነገርኩም ናብ ሕብረተሰብ ኣመሓላሊፍኩም ክትከዱ ደኣ እምበር ኩሉ ግዜ ዘለኣለም ተጻዒንኩም እቲ መንእሰይ እዚ ከም ዘይኽእልን ሓቦ ከም ዘየብሉን ክትነግርዎ የብልኩምን፣ ነውሪ እውን ስለ ዝኾነ ንብለኩም ኣለና። ዓገብ ኢልና ክሳብ ሕጂ ኣይተሰማዕናን፣ ቀጺልና ኣላ ከኣ ማለት እዩ። እሞ ናብ ናይ ሎማዓንቲ ቪድዮ ዶ ንሕለፍ ማለት ሕጽር ኣቢልና እተን ርእይቶታት ካሊእ ግዜ ምእንታን እውን ክነንብብ ማለት እዩ። Let's go ኢለኩም ኣለኹ። Welcome to Shidden Reacts One. ሓራይ ኣብዛ ቀዳመይቲ ቪድዮ እንሪኦ ሓውናሲ ብጣዕሚ ዘሕዝን። ሃኒ ሓወይ ሓወይ ኣጥፊኦምለይ እዩ ዝብል ዘሎ ማለት እዩ፣ ኣብቲ ርእይቶ ገለ ማለት እዩ። ሕጂ ብጣዕሚ ብቅድሚ ዝተወሰኑ መዓልትታት ከምዚ ዘሕዝኑ ዘረባታት ንዓደይ ክምለስ እየ፣ ቤተሰበይ ኣነ ብቤተሰበይ ኣይኽእለንን እዩ፣ ንቤተሰበይ ክኸውን እየ ዝደሊ፣ ምስኣቶም ፍሉይ ፍቕሪ እዩ ነይሩኒ እንዳበለ እዩ ነይሩ ዝሓውና ማለት እዩ። ሕጂ ኸዓ ሕማቕ ገጢሙ ካብዚ ዓለም ተፈልዩ እዩ ተባሂሉ። ብጣዕሚ እየ ሓዚነ ማለት እዩ። ንዕኡን መንግስተ ሰማያት የውርሶ። መንግስተ ሰማያት የውርሶ ክንብል እንተለና ኣብ ናይ ኣብርሃምን ይስሐቅን ሕቑፊ ማለት እዩ፣ በቲ ወለድና ዝብልዎ የቐምጦ። ምኽንያቱ እዚ ሓደ ንጹህ መንእሰይ ምንም ዘይነበረ ፈቖዶ ስደት እንዳተንከራተተ እንዳሃለወ ዝዓረፈ እዩ ማለት እዩ። ንቤተሰቡ ኸዓ ምጽንዕናዕ ንምነ ማለት እዩ። እስኪ ካብቲ ዝበሎ ዝኾነ ማለት ብጣዕሚ ዘሕዝን እውን ስለ ዝኾነ ንእግረ መንገዱ ክዝከር ዘለዎ ቃል እውን ስለ ዝነበረ ማለት እዩ። ስምዕ ቢልና ንሓልፍ። እግዚኣብሔር ጥዕና ዕድመን ጥዕናን እንድሕር ሃቢኒሲ ንኣኹም እየ ክኾን ደለ ኣነ፣ ንኣሕዋተይ ንስድራይ። ኣነ ስምዐኒ ፌጎ፣ ኪያር ኣለኪ ማለት እዩ። ብልቢ ብስድራይ ፅሉል እየ ኣነ፣ ብስድራይ ፅሉል እየ። ብእግዚኣብሔር ብኣምላኽ ኣነ ፅሉል እየ ብስድራይ። ከምኡ ገይሩ ፈጢሩኒ። ኣነ ጌጋ ኣይኮንኩን። ካልእ ህይወት እንዲየ ሕሰብ ዘለኹ፣ ካልእ ሓራይ ማለት እዩ። ሕዚ ኣብቲ ገጢሙ ዘሎ ከዓ እንታይ እዩ ማለት ሓገዝ ንሬሳ መስደዲ መንእሰይ ናትናኤል ዳዊት ሓውና ማለት እዩ። ነዚ ሓውና ዝኸውን ጎፈንድሚ ይዋፃእ ኣሎ እዩ። ኣብቲ ጎፈንድሚ ከዓ ኢድኩም ክትሓውሱ፣ እዚ ማለት ሞት ማለት ፅባሕ ንኩላና ትበፅሓና ነገር ስለ ዝኾነት ኣብታ ጎፈንድሚ ኢድኩም ሓዊስኩም ሲ ነዚ ሓውና ናይ ሬሳ መስደዲ ይብልኹም ኣለዉ ማለት እዩ። ንስኻትኩም እውን ተሓባበሩ፣ ኩላኹም ክንተሓባበር ኣለና ማለት እዩ። ከምዚ ዓይነት ነገር እንተጋጥም እንተሎ ንሓደ ሰብ ኣዝዩ ብጣዕሚ ሸኽሚ ዝኸውን ነገር እዩ። ምክንያቱ ክንደይ ሸሓት ከፊልካ ተሰዲድካ ኣይኣኽለካን፣ ሞይትካ ንባዕሉ ኣይኣኽለካን ማለት እዩ። ዋላ ሞይትካ እውን ትኸፍል፣ ብጣዕሚ መሕዘኒ ዝኾነ ዓለም ስለ ዝኾነ ክንተሓጋገዘሉ ኣለና ክብለኩም ደልየ ኣሕዋት። ኩም ዳ ቅድሚ 3 ዓመት ብዘላንበሳ ኣደ ትግራይ ታቦት ሒዛ ትመፅእ ተላ፣ ፍቅሪ ሒዛ ትመፅእ ተላ፣ ኣዴታትኩም ካራ ስሒለን ዝመፃ ዳ ስለምንታይ ዳ ሰላም ሕበይ ትበሉ ሽሕለይ ተቐበልኩም? ኣደ ትግራይ ካራ ስምዕኒ፣ ታቦት ሒዛ መፅያ ኣደ ኤርትራ ካራ ስሒላ ክትፀንሕ ትኽእላን። ኣደ ትግራይ ከንክርዳኪ ኣደ ኤርትራ ማለት እያ። ኣደ ኤርትራ ማለት ከ ኣደ ትግራይ እያ። ዋይ፣ ስቕ በሊ፣ ስቕ በሊ፣ ስቕ በሊ። ወይ ምፁ ስምዒ፣ ከምዚ ጌርኪ ንሓደ ተባልዮም ትግራይ። ክትፈልጡ ክነግረካ፣ ክትፈልጡ ንሕና ተጋሩ፣ ንሕና ተጋሩ ከስምዐካ እንዶ ደጋል፣ ከስምዐካ ዘርኒ። እስኻ ይብለካ ኣለኹ፣ እስኻ ሓራይ፣ ኣይ፣ ነይሩ ድዩ ከምኡ ግን ማለተይሲ፣ ሓቂ ሓቂ ክንዛረብ እንተተባሂልናስ፣ ኣብታ ፕሮፋይለይ ትርእይዋ ዘለኹም ኣብዛ ታሕቲ እውን እኒኦቶ ማለት እዩ። ንምርኣይ ምእንታን ክትኮነኩም ድሕሪ ደኣ ብደንቢ ርኢኹማ፣ ኣብታ ታሕቲ ዘላ ብጸጋመይቲ ገጽ እየ ዝብለኩም ዘለኹ ማለት እዩ። በዚ ሸነኽ እዚ ትወጽእ ሓንቲ ነገር ኣላ። ድሕሪ ደኣ ርኢኹማ ኮይንኩም፣ ፍሉጥ በቲ ሽዑ ግዜ ዝነበረት ካብኡ ዝተወሰደት ፎቶ እያ ማለት እዩ። ኣብቲ ፕሮፋይለይ በዓላ ዘላ ዘን ኣዴታት ክትሓቋቆፋ እንተለዋ ዝወፀ እዩ ማለት እዩ። ሕጂ እቲ ሓንቲ ካራ ስሒላ፣ እቲ ሓንቲ ጣይ ተሓይዛ መፅያ ገለ ዝበሃል ከመይ ዓይነት ነውራማት ኮይና ደኣ እምበር ማለት እዩ። ነውራማት፣ እቲ ሕብረተሰብና ንባዕሉ ዘይዛረቦ ዘይገብሮ፣ ፈጠርቲ፣ መሃዝቲ እሞ ጥዑይ ነገር እንተንምህዝ ነቲ ሕብረተሰብና ዝኸውን ምኾነ ነይሩ ማለት እዩ። ግን ዘይጥዑይ ነገር መሃዝቲ፣ ዘይጥዑይ ነገር በሃልቲ ደኣ ኮይንና እምበር ኣቦናን ኣዴናንሲ እቲ ሓደ ካራ ሰሓላይ፣ እቲ ሓደ ጣይ ተቐራባይ ኣይኮኑን። ኣቦ ኤርትራውን ኣቦ ትግራዋይን፣ ከምኡ ኤርትራውን ኢትዮጵያውን ኩሎም እዚኦም ሲ ብሰላም ንምንባር ድሌት ዘለዎም እዮም። ብጠቕላላ ክንሪኦም ከለና ከም ህዝቢ ማለት እዩ። ዋላ ሓንቲ ሕጂ ንኣብነት ኣብ ዝተፈላለየ ቦታታት ከይድና ኢና። ሳላ ዕድመ፣ ሳላ ዕድመ ናትና እውን ማለት እዩ፣ ዕድመ ኮይኑ ክንጀሃረላ ኢና ማለት እዩ። ምክንያቱ ብትሕቴና ክንደይ ወጣጦ ኣለኹም ኢኹም። ሕጂ ሳላ ዕድመ ንሕና እውን ኣብ ዝተፈላለየ ቦታታት ከይድና ዜርና ንርኢ ኣለና ማለት እዩ። ንምንባር ምቹ፣ ብጣዕሚ ዝተባረኸ፣ ብዙሕ ሰብ ኣተሓሳስባ ዘይከምቲ ንሕና ንግምቶ ማለት እዩ። ኣዝዩ ኣዝዩ ፍልይ ፍልይ ዝበለ ኣተሓሳስባ ዘሎ ሕብረተሰብ እውን ወፂኻ ትረክብ ኢኻ ማለት እዩ። ስለዚ ብጠቕላሉ ክንሪኦ ከለና ከም ሕብረተሰብ ሲ ዝተባእሰ ሕብረተሰብ ኣይኮነን። ሓሶት ብኻሊእ መልክዑ እዩ ማለት እዩ። ዝተባእሰ በዓል ስልጣንን ፖለቲከኛን ኣለዎ ማለት እዩ። ንሳቶም ተባኢሶም። እቲ ዝተረፈ ሰብ ግን ኣብ ፍቕሪ፣ ኣብ ሰነ፣ ኣብ ሃሴት እዩ ክነብር ዝደሊ ማለት እዩ። ብሓሶት ከምዚ ዓይነት ብስሩ እውን ከምዚ ኢልካ እውን ክውጋዕ ይግባእ። እሺ፣ ኣዲዳስ እንድሕር ደሊኽ እንታይ? እዚኣ ትንቢተ ጆን ብላክ ማለት እዩ። ትንቢተ ጆን ብላክ ማለት እዩ። ሕጂ ንጽምዶ መን ይፈጢርዋ ነይሩ? ጆን ብላክ። መን ሰሪቕዎ? ኣወል ስዒድ። ካሊእ መን ፈጢርዋ ነይሩ? ኣነ። ምስ መን? ምስ ጆን ብላክ። ቀደም፣ ቅድሚ 3 ዓመት ማለት እዩ። ንዓይ መን ሰሪቑኒ? ንዓይ እኳ ኣይሰረቐንን ደሓን። ብርሃነ ገብረ ገርግስ። ልፍዓተይ ተስፋ ማለት እዩ። እቲ ናይ ሰላም ነገር ሰሪቖምና ማለት። ሕጂ እንኳዕ ሰረቑና፣ ንሕና እውን ጸገም እኮ የብልናን ማለት ሕጉሳት ኢና። ሕጉሳት ኢና ማለት ንሕና ስለ ዝተዛረብናሉ ንሶም ተተዛሪቦምሉ ጸገም የብሉን። ቅድሚ 3 ዓመት ኣቢልና ነውግዓሉ ዝነበርና ወግዕታት እሲ ኢሎም ብሓድሽ መልክዕ ጀሚሮም ማለት እዩ። ሰነድ ከኣ ኣምጺእዎ ኣሎ፣ ሰነድ። ኣዲዳስ እንድሕር ደሊኺ፣ ሓልውያተይ ትሕምብርቲኺ እንዳበልኩም ዝተጋሩ ኣሕዋተይ፣ ሰላም ዘለዎ ዓገር፣ ሰላም ዘለዎ ናብራ ምስ ወለዶይ ክነብር እየ ዝደሊ። ጌት ዘይብላ ዓዲ ግበራ ግበር። እሶም ተጋሩ ከም ሃገር ኮይኖም፣ ኣነ ኤርትራዊ ከም ሃገር ኮይነ ክነብር እየ ዝደሊ። ጽልኢ ዝበሃል ኣየድልየንን እዩ። ምስ ህዝቢ ትግራይ ወላ ሓንቲ ህወሓት ዝበሃልን ህግደፍ ዝበሃሉን እዚኣቶም ካብ ሱር መሰረቶም ተባሕጊጎም ከይጠፍኡ ህዝቢ ትግራይን ህዝቢ ኤርትራን ብሰላም ክነብር ማለት ከዓ ዘበት እዩ። ሓቂ ዶ ትኾነላስ ሓሶት ማለት እዩ? ከመይ ኢኹም ትርእይዋ ንስኻትኩም ሕጂ? ማለት ሕቶ እያ እዚኣ። ኣነ ምእንታን መደምደምታ ከይህብሲ ኮንክሉድ እንዳገበርካ ኢኻ። ንምንታይ ንዓና ንሕና ከ እንታይ ድና ሪኣክት ክንገብር ዘይትገድፈልና ኢልኩም እሞ ከመይ ሓቂ ዶ ሓሶት ጆን ብላክ ዝበሎ? እዞም ክልቲኦም ውድባት እንተጠፊኦም ድዮም ሰላም ዝመጽእ ሲ ዋላ እንተለዉ ሰላም ክመጽእ ይኽእል እዩ። ብዝኾነ እታ ናቱ ትምኒት፣ እታ ናቱ ምንዮት፣ እታ ናቱ ዓዲ፣ እታ ብሰላም ንነብረላ ክልታና ማለት እዩ። ንሕና እውን ክንምስርታ ኢና፣ ንሱ እውን ክምስርት እዩ ተስፋ ኢና ንገብር ማለት እዩ። ጆኒኖ ከዓ ንእግረ መንገድና ከዓ ንመዘከርታ ክኸውን ዘምፃና እዩ። ግርም መራር ሓቂ እያ። ተጋሩ ፈቲኹም ጸሊእኹም እዚኣ ክትኣምንዋ ኣለኩም። 100% ካብዚኣ ትንጽር ሓቂ የላን ኢሎም እዮም ለቆማ። እዚኣ ሓቂ ድያስ ሓሶት? 100% ሓቂ እንድያ ብኣይ ወገን። እስከ ንስማዓ ግን እታ ዘረባ ንኻልኦትኩም ማለት እዩ። ጀኒን ዝኾነ ሕውነት ርክብ ዝፈጠሩ ብደርፊ ኣብ ጎንና ምዃኖም ኣረጋጊጾም፣ ብሓገዝ ኣብ ጎኒ ህዝቢ ትግራይ ምዃኖም ኣረጋጊጾም፣ ብኣድቮኬሲ ኣብ ጎኒ ህዝቢ ትግራይ ምዃኖም ኣረጋጊጾም፣ ብሰልፊ ምስ ተጋሩ ተሓዊሶም ተጋሩ ኢና ኢሎም ኣሕዋት ኢና ኢሎም ሻዕብያ ዝፍጽሞ ዘሎ ገበን ናብ ህዝቢ ከይላገብ ንሻዕብያ ጥራሕ ተሓታቲ ንገብሮ ብሓባር ኢሎም እቲ ህዝቢ ንህዝቢ ርክብ መንጸፍ ዘንጸፉን ሕውነቶም ዝገለጹን ኣሕዋት ኣለዉ። ጸረ ሻዕብያ ህዝቢ ንህዝቢ ርክብ ዝደሊ ብዚኦም እዩ ዝገብር። ኣብታ ሕማቕ እዋን ኣብ ጎንና ዝነበሩ ሰባት ሎሚ ንዚኦም ባንዳታት ኢልካ ንኣወል ስዒድ ግን ህዝቢ ንህዝቢ መራኸቢ ጌርካ ትወስድ ተኾይካ ንኢሳያስ ጅግና ጅግና መራሒ ናይ ትግርኛ ናይ ትግራይ ናይ ብሔረ ትግርኛ ዝብሉ ኢልካ ንጻድቃን ባንዳ ናይ ተጋሩ ዕብዳን። ግርም ማለት እዩ። ግርም እወ ማለት እታ ፍልይ ዝበለት ኣብ ኣእምሮና ሲ ብጣዕሚ ፍልይ ዝበለ ማለት ግዜ እውን ዘይተዋህበና ካበይ ናበይ ከም ተሰጋገርና እውን ዘይንፈልጦ ማለት እዩ። ኣታ እምበር ከንስኻ ዶ ገለ ገለ ገለ። ሓደ ሓደ ሰባት ግን ኢዶም ሲ ሓሙኽሽቲ ይሓፍስ ብጣዕሚ ይሕዝኑኻ ማለት እዩ። ዝገበሩ እንተገበሩስ ዋላ ዘይምስገኑ። ሕጂ ሓሳብ ይኾነካ። ከምዚ ከማይ ኣይሕስበኩምን። ሕጂ ኖርማል ናይ ብሓቂ እኮ የዛረበኩም ዘለኹ። ሕጂ ንኣብነት ካብ ጀነራል ጻድቃን ሲ ነዚ ዓዲ ተቃለሰላ ዳርጋ የለን ክትብል ትኽእል ኢኻ ማለት እዩ። ካብኡ ንላዕሊ ኣይኮነን፣ ማዕረ ማዕረ እዮም ተቃሊሶም ዘለዉ። ብዙሕ ተቃሊሱ ኣብ መወዳእታ እውን መፂኡ ተመሊሱ ትርባሓዮ ይትርባሓዮ ኣብ ካሊእ ዓዲ እውን ዘለዎ ማለት እዩ ዓቕሚ ተጠቂሙ ክነብር ይኽእል እዩ። ኦፍኮርስ ንሱ ንባዕሉ እውን ተረቢሕላ እዩ ኣይተረብሐላን ኣይበሃልን ማለት እዩ። ላየን ሼር ናይ ራያ ቢራ ፋብሪካ ኣለዎ እንትበሃል ሰሚዕና፣ ሓሶት ድዩ ኣለዎ እያ። ግን ሕጂ ንሕና ኣብቲ ፔሮል ይኹን ኣብቲ ደሞዝ ኣከፋፍላ ወይ ከዓ ኣብቲ ኣክስዮን ክዋፃእ ተሎ ኣይነበርናን፣ ብስሩ እውን ኣይተወለድናን ማለት ዋላ ተንውለድ እውን ልበይ ገበርናን እምበር ኣብ ቀረባ እዋን ተመስረተ። ሕጂ ዑደት ጌርና ነርና ዝኾነ ግዜ ይቐኒየልና ብዝኾነ ሓደ ሓደ ጥርሙዝ ቢራ ሂቦምና ነይሮም። እሳ ከዓ ሰቲና ንፈትዋ ኢና ብጣዕሚ። እታ ጉዳይ እታ ከምኣ ዝበለት ነገር ቀጽሉላ ኢኹም። ብጣዕሚ እዩ ደስ ዝብለና ማለት እዩ። ብዝኾነ ኣብቲ ሽዑ እዋን እሲ ክቃለስ እንተሎ ኣብቲ ቃልሲ እውን ክንሪኦ ከለናስ ብጣዕሚ ዓብዪ ኣበርክቶ ካብ ዝነበሮም ሰባት ሓደ ምንባሩ ንሕና እንተይኮናስ በቶም ዝተፈላለዩ ናይ ወፃኢ ሚድያታት እውን ዝረበሉ ዝነበረ እዩ። ግን ከመይ እዩ እቲ ሰብኣይ ማለት ዕድል የብሉን። ገለገሊኡ ሰብ ምንም እንተይሰርሐ እንትምስገን እንትድረፈሉ ትርኢ ኢኻ። ሓደ ሓደ ሰባት ድማ ብጣዕሚ ሰሪሖም ዋላ ዘይድረፈሎም ሰባት ትርኢ ኢኻ ማለት እዩ። ምናልባት ክድረፈልካ ተኾይኑ ሓደ ሓደ ግዜ ኣዚኻ ኣፈጨለን ሓሳውን ክትኮን ኣለካ ኣብ ዝብል፣ ናብ ከምኡ ዓይነት እዩ እቲ ባህልና ማለት እዩ ዝምዕብል ዘሎ። ጻድቃን መዋስብቱ ዝፈልጥ፣ እሺ። ጻድቃን ክብሩ ዝፈልጥ ክነግረካ። ኣነ ጻድቃን ደስ ዝብለኒ ብምግዳሉ እውን ኣይኮነ ብስሩ ደስ ዝብለኒ ኣነ ጻድቃን ክብሪ ትግራይ ከምዚኣ ገይሩ ሓልይዋ ዝኸድ ከምዚኣ ገይሩ በቃ ከም እስራኤላውያን ክብሪ ትግራይ ከምዚኣ ገይሩ ሓልይዋ ይኸድ። እዛ ብርለ ትመስል ጓሉ ሰሚራ ንመን ኣመርዒዋ? ንዳንኤል ንወዲ ሓየሎም ኣርኣያ ኣመርዒዋ። ዋው። ንወዲ ሓየሎም ኣርኣያ ንዝወዲ ጅግና ማለት ዋ መን ኢኺ ናበይ ትኸዲ ኣለኺ? ዋ። ዋ ናበይ ኢኺ ናበይ ትኸዲ ኣለኺ? ክኸይድ እየ ናብ ካሊእ ኢላቶ ማለት እዩ። ክኸይድ እየ ናብ ካሊእ ኢላቶ። ኖ መን ኢኺ መን ናበይ ናበይ? ሓራይ እሺ። ጓል ጅግና እኮ ኢኺ እስኺ፣ ጓል ጻድቃን እኮ ኢኺ። እዋያይ እወ እወ ገንበር ብርኩ ከይዳ ስዕም ወዲ ሓየሎም ለክ ወዲ ጅግና ወዲ ጅግና ምርዒ። እሰይ። እዞም ተጋሩ ምስ ኣወል ስዒድ ወይ ምስ መንግስቲ ኤርትራ ምዕራቕ ማለት ከመይ ከም ዝኾነ ተረዲእዎም ኣሎ ምስለኩም። ምስ በዓል ሰልጠነ ውፉይ ምጽራፍ ከም ዝኾነ ነብሶም ኣእሚኖም ኣለዉ። ሕጂ ንሶም ከኣ ተጋሩ ኣሕዋትና እዮም እንዳበሉ እዝንና ደም ክሳብ ዝወጽእ ተጋሩ ተጋሩ ዝብሉ ዝነበሩ እዮም። እቲ ፖለቲካ ተጋላቢጡ ግን ምስቲ ጸፋዒኦም ምስቲ ሃራሚኦም ተጸጊዖም ኣለዉ። ሶ ከምዚ ዓይነት ነገር ንውሽጥኻ እዩ ዝጎድኦ። እቶም ብምሉእ ሓይሎም ዝድግፉ ዝነበሩ ኩሉ ነጋጊፎም ጽልኢ ገለ ዝዘርኡ ዝነበሩ ኸኣ በቃ ግልብጥ ኢሎም ጽምዶ ገለ ምስ በልዎም በቃ ሕጂ ዝብልዎን ዝዛረብዎን ኣይፈልጡን እዮም። ጠሊምና ከመይ ገይሩ ንሕና፣ ንባዕሉ ትግራዋይ እዩ በቃ እዚ ምስ ትግራይ ንምንታይ ዕረቕ ገለ ክብሉ ኢኻ ትሰምዕ። እቶም ብሙሉእ ሓይሎም ዝድግፉ ዝነበሩ፣ እቶም ብሙሉእ ሓይሎም በቃ ሙሉእ ብሙሉእ ተኣማሚኖም ተጋሩ ኣሕዋትና እዮም ገለ ዝብሉ ዝነበሩ ኸዓ በቃ ጥልመት ማለት ከምዚ እዩ፣ እንታይ ደሞ ኢዶ ገለ እንዳበሉ ናብ ምቑዛም ይኣትዉ። ሕጂ እንታይ ክብለኩም ደልየ፣ ናይ ቀርኒ ኣፍሪቃ ፖለቲካ ኣሚንካ ሙሉእ ብሙሉእ ምስ ሕብረተሰብካ ዘይምባኣስ። ትኽክል እዩ፣ ግን ኣነ ንሓንቲ ዘረባ ክቃወመካ ማለት እዩ። ተቃውሞ ስለ ዘለኒ ሓደ ኢደ ልዒለ ሂብካኒ እንተኮይንካ ዕድል ክቕፅል ማለት እዩ። ሂብካኒ ኢኻ ይመስለኒ ሕጂ እምበር ክቕፅል። ሕጂ እንታይ እዩ እቲ ዘረባ ማለት ቅድሚ ሕጂ ከምዚ ይብሉ ስለ ዝነበሩ ሲ ማለት ንፅምዶ እንድሕር ደኣ ደጊፎም ነንበዓል ሰልጠነ ከም ወይ ከዓ ነንበዓል ውፉይ ንብርጌድ ንሓመዱ ነቶም ደለይቲ ፍትሒ ብጠቕላላ ማለት እዩ። ደለይቲ ፍትሒ ክበሃል እንተሎ ናይ ግድን ብራይት ፊውቸር ዶ ግዛዕ ዶ ገለ ክህሉ ይኽእሉ ዘይክህሉ እውን ይኽእሉ እዮም ኣብ ዝኾነ ይኹን ውዳበ ማለት እዩ። ሕጂ እንታይ እዩ ዝብለና ዘሎ ዳዊት? ምስኣቶም ምስ ሕጂ ዘሎ ፅምዶ ምትዕራቕ ማለት እሲ ምስ ብርጌድ ንሓመዱ ምብኣስ ኮይኑ ስለ ዝስምዖም ኖ ኖ ከምኡ የበልና ንሕና። እንታይ ኮይኑ እዩ ዝስምዓና ከምኡ ኢሉ? ብርጌድ ንሓመዱ እንታይ ድዩ ድልየቶም? እሞ ማለት ድልየቶም ኣይተረድአካን ኣሎ ማለት እዩ። ናይ ብርጌድ ንሓመዱ ድልየት ካብ መጀመርትኡ ጀሚሩ ንሕና ኣብ ስደት ክንበልዕ ኣይብልናን። ቅዋምን ሕገ መንግስትን ዝበሃል፣ ቅዋም ዝበሃል ቅዋም ማለት እዩ፣ ሕገ መንግስቲ። ብሕገ መንግስቲ ከዓ እዞም ፒላርስ ናይ ዲሞክራሲ ዝበሃል ኣለዉ። ፍሪደም ኦፍ ስፒች፣ ፍሪደም ኦፍ ፕሬስ፣ ሴንሰርሽፕ ዘየብሉ፣ ከም ድሌትካ ትዛረበሉ፣ ቤት ትምህርታት ዘለዎ፣ ክተመሓድር፣ ሃፍተ ንብረት ክተጥረብ ዓዲ፣ ሰላምካ ውሑስ ዝኾነሉ፣ ፕራይቬሲኻ ዝሕለወሉ ዓዲ። ካልኣይ ከዓ ዝኾነ ይኹን ኣካል ብላዕለዋይነት ወይ ከዓ ብርእሰ ማልነት ጥራሕ ዘመሓድር ዓዲ ዘይኮነተሲ ኩሉ ሕብረተሰብ ምርጫ ይገብር፣ ኣብኡ ይሳተፍ፣ ፌር ዝኾነ ምርጫ ዝገበረ ወይ ከዓ ዝሰዓረ ውዳበ ከዓ ይመርሕ ነቲ ዓዲ። ብኸምኡ ዓይነት ፓርላማ ገለ ዝበሃል ሕገ መንግስቲ ብኣውሩ ብጠቕላልኡ ግን መምርሒ ፋንዳሜንታል እቲ ኣምብሬላ ዝበሃል ማለት እዩ። ናይ ኩሉ ፅላል ዝበሃል ነገር ኣሎ። ንዑስ ሕገ መንግስቲ ከነጣይሽ ኣለና ዝብሉ እዮም ብርጌድ ንሓመዱ። ኣብ ክሊ እዚ ግን ምስ ተጋሩ ኣሕዋትና ዘለና ርክብን ረኽብን ናይ ጉርብትና ጥራሕ ዘይኮነስ ሕውነታዊ፣ ኣካላዊ፣ ትውልዳዊ፣ ሃይማኖታዊ፣ ባህላዊ ወዘተ ኩሉ ዘጠቓለለ እውን ስለ ዝኾነ ተተኻኢሉ እንተተኻኢሉ ብሓባር፣ ተዘይተኻኢሉ እንተዘይተኻኢሉ ግን ብፍጹም ሰላም። ብፍጹም ሰላም ክበሃል ተሎ ምስ ካሊእ እውን ዋላ ሓውካ ይኹን ምስ ጎረቤትካ ሰላም ክትነብር ትኽእል ኢኻ፣ ግን እዚ ሙሉእ ብዝኾነ ሰላም ክንነብር እዮም ዝብሉ። ስለዚ ነዚኣቶም ንጎኒ ገዲፍና ካሊእ ሓድሽ ጽምዶ ዝደሊ ኣካል መፅእ ኣለኹ ኢልና። እሞ እንታይ ከ ኢኻ ባህሪኻ ማለተይስ ደሓና ዲኻ ኸ ኢልና ንእሽተይ ክንዕገሶ ፈቲና ንሕግዞ ኣለና ማለት እዩ። ክንሕግዞ ተለና ግን ኣብ መወዳእታ ናብ ምንታይ ይወስደና ኣሎ ንሱ? በቲ ጽምዶ ኣቢለሲ ኣብ ዝኾነ ሰዓት ማለት እዩ ሓስኩኻ ክብለኩም እየ ይብለና ኣሎ። ሓስኩኻ ማለት ክስዒረኩም ወይ ከዓ ዝኾነ እዋንስ ከታልለኩም እየ ዝብል። ነተን ከምአን ዝብላ ነጥብታት ከዓ ንሕና እንታይ ንገብር ኣለና ማለት እዩ? እዚ ከምዚ እንታይ እሞ ሲሪያላይዜሽን ዝበሃል ኣሎ ኣብ ፕሮግራሚንግ፣ እዚ ኣብ ፖለቲካል ኢንጂነሪንግ ምዃና እዩ። ዲሲሪያላይዝ ብምግባር ማለት እዩ። ነተን ሓበሬታታት ዲኮድ እናገበርና ነፅንዐን ኣለና፣ ንርድአን ኣለና ማለት እዩ። ሓቂ ድየን ሓሶት? ሓሶት እንተኮይነን ኣብ ዘለኻያ፣ ሓቂ ተኮይኑ ግን እንታይ ንገብር ኢና ማለት እዩ? ዋላ ንብርጌድ ንሓመድ ሒዝና ኢና ንኣቱ እኮ። ኣጆኻ ኣይትፍራሕ ማለት እዩ። ንሶም እውን ሒዞሞም ክመፁ ይኽእሉ እዮም ቀዲሞም። እንድሕር ሰላም እንተኮይኑ ኣብ ሰላም ኩሉ ዝኸፍኦ ሰብ የለን ማለት እዩ። ኢሳያስ ደበሳይ፣ ሰላም ክቡራትን ተኸታተልተይን ኣድነቕተይን፣ ኣብ ቀረባ ግዜ ለውጢ ዘርእስታ ናባኹም ከብላ እየ እሞ ከምቲ ልሙድ ሃናፂ ርእይቶኹምን ነቐፌታኹምን ክቕበል ድሉው እየ። ለውጢ እሞ ኢሳያስ ደበሳይ እንታይ ማለት እዩ? ተቓደጋ ማለት እዩ። ተቓደጋፋይ እዩ። ተቓደጋፋይ ማለት ሓደ ሓደ ግዜ ደስ ትብሎ ተሎ ይቃወም፣ ደስ ትብሎ ተሎ በዚ ወፅያ ወፃኹን ገለገለ እዩ ዝብለና ነይሩ። ለውጢ እንታይ ማለት እያ? ሚዛን ኣለዋ። በቲ ፕሮፋይል በቲ ታምብኔል ክንሪኣ ከለና ከዓ ንእሽተለይ ከምዚ ተወፅዒና ኢና ዝዓይነቱ ወይ ከዓ ተኣሲርና ኢና ተታሒዝና ኢና ዝዓይነት እዩ ማለት እዩ። ፌንስ እንድሕር ደኣ ኣብ ዝኾነ ነገር ውሽጢ ሰብ ኣትዩ ገለ ተሪኢኻዮ ከምኡ እዩ ዘመልክት። እሞ እታ ደርፊ ትፅበይዋ ዲኹም? ተፀበይዋ፣ ንፀበያ ኩላህና። እንኳዕ ደሓን መፃኻ ኢሱ። ወያነ ኣጥፊእኻ ወያነ ምፍጣር ኣይከውንን ዶ? ሎሚ ንወያነ እንድሕር ኣቢልካስ ኣምሓራ ካብ ኣተቢሉካ ፅባሕ ንግሆ ኦሮሞ ፅባሕ ንግሆ ከዓ ገለሲ ዘይትዕረ እንድሕር ተኮይናስ ዋይ ግዜና ነጥፍእ ኣለና ንዝብል ሕቶ። ካልኣይ ነባሪ ፍታሕ ነባሪ ሰላም እምበረይ ግዜያዊ ሰላም ዝበሃል ከ ኣሎ ድዩ? ህዝቢ ከም ህዝቢ ተባኢሱ ይፈልጥን እዩ። ሓደ ኣነ ዝፈልጦ ሓቂ ማለት እዩ። ኩሉ ግዜ እቲ ውድብ እዩ ወይ እቲ መንግስቲ እዩ ነንሕድዶም በኣሱ፣ እቲ ህዝቢ ከዓኒ መሳርሒ ጥቀምሉ። እዚ እቲ ዝፈልጦ ሓቂ። ስለዚ ምስ ክልል ዝምድና ኣይግበርን እዩ። ኣብ ውሽጣዊ ጉዳይ ናይ ጎረቤትካ ሃገር ኣቲኻ ኣለኻ ማለት እዩ። ስለዚ እቲ ዝግበር ዘሎ ኩሉ ካብ ሕጊ ወፃኢ እዩ። ህዝቢ ምስ ህዝቢ ተባኢሱ ይፈልጥን እዩ። ንህዝቢ ዘባኣሱ እቶም ክልተ መንግስትታት፣ እቶም ክልተ ውድባት እዮም ኩሉ ግዜ። እዚ ኢና ንፈልጦ። እሶም ካብ ዝዕረቕሉ እዋን ከዓ እቲ ህዝቢ ከዓኒ ካብ ቀደሙ ኣይተባእሰን። ካብ ቀደም ይተበሰን ግዜያዊ ጽልዋ ናይ ፖለቲካ እዩ ኣስኪርዎ ነይሩ። ኣብታ ነብሩ ከዓ ይምለስ ማለት። ስለዚ ህዝቢ ትግራይ ምስ ህዝቢ ኤርትራ ብዶባት ዘሎ ተተሓቋቆፈ ተተሰዓዓመ ናይ ቀደም እዩ፣ ሓድሽ ነገር ኣይኮነን እዚ። ስማ። እሺ፣ መፅያ ዘሰኣይ። ትሕሱ ትሕሱ መጨረሻ ተሓሶት ባዕሉ ኣንግሪ ይገብረካ፣ የሕርቐካ። And then ከይፈተኻ ኣብ ባርጌኒንግ ክትኣቱ ኢኻ። ሓቂ ምስ ረኸብካ እያ ለውጢ ከም ዘይተምፅእ ፈሊጥካ ባርጌን ክትገብር ምስ ሪያሊቲ ክትጅምር ኢኻ። ኣብ መወዳእታ እንታይ ይመፅእ? ዲፕሬሽን። እቲ ኩሉ ዝገበርካ ሓጢኣትካ ፅልውሉ የብለካ፣ የባሳጨውካ፣ የሕርቐካ። መጨረሻ ግን you will accept the reality. ሕጂ እዛ ዓብዪ ሰብኣይ እዚኣ ማለት እዩ። ሕጂ ዓብዪ ሰብ ኮይኑ ኣብ መፅሓፍ ቅዱስ እንታይ ዝብል ኣሎ መሲልኩም? ኣጥቢቑ ፈጣሪ ካብ ዝቃወመን ነገራት ሓደ ድኻ ኮይኑ ትዕቢተኛ፣ ካልኣይ ሃፍታም ኮይኑ ንፉግ ጠማዕ ማለት እዩ፣ ዘይምፁት ዘይህብ፣ ሳልሳይ ዓብዪ ኮይኑ ዝሽርሙጥ ወይ ከዓ ዝዝሙ ማለት እዩ። እዚአን በቃ ኣጥቢቓ ነብሰይ ትፀልአን እዩ። ሕጂ ግን ዓብዪ ኮይኑ ኣነ ዝኾነ ሰብ እውን ሓቂ እንተዘይዛረብ ሰሚዐ ዋላ ዝሕሱ ተሰሚዐ ኣነ ሓደ ሓደ ግዜ ትዕቤቱ ኣይረኣየንን። እዞም ኣቦና እዚኦም ሕጂ ዓብዮም እዮም፣ ዓብዮም እዮም ብዕድመ ብኩሉ ነገር እውን ብሱል እዮም ዋላ ኣዘራርቦም። ዝኾነ ግዜ ግን ክሰምዖም ከለኹ ናብ ትግራይ ሰራዊት ሻዕብያ ኣትዩ ኣሎ ተባሂሎም ተሓቲቶም ነይሮም ሲ በፈር ዞን ኢና ሒዝና ዘለና ኢሎም ከውግዑ ሰሚዖም ነይሮም ማለት እዩ። በፈር ዞን ሒዝና ኣለና ንሽረ ኣትዮምስ በፈር ዞን ሒዞም ማለት እዩ። ሕጂ ከምኡ ኢሎም ይሓስቡ ነይሮም። ከምኡ ኢሎም ከዓ ነቲ ሕብረተሰብ ይሕስብሉ ነይሮም። ሕጂ እንታይ ይብሉ ኣለዉ? ሓደ ሓደ ግዜ ሓቂ ትዛረብ ኢኻ ይመስለኒ ክትሰክር ከለኻ እንታይ ኢሎም ትሕሱ ትሕሱ ተሓሶት ከዓ ተመሊሱ ናብ ምንታይ የእትወካ ማለት እዩ? ናብ ጣዕሳ። ዘንቲ ጣዕሳ ከዓ ናብ ዲፕሬሽን የእትወካ፣ ብድሕሪኡ ቀጨውጮ የብለካ ርእስኻ ማለት። እዚ ሪያሊቲ እዩ። ናይ ሓኪም እንታይ እዩ ዝበሃል ዋላ ዲያግኖሲስ ዝምርመር ዋላ ውፅኢት ይኹን እምበር ግን ናይ ሓኪም ምርመራ ትኽክለኛ ከረጋግፆ ዝኽእል ነገር እዩ። ከምኡ እሞ ኣይትሓስቡ እኮ ኢና ንብል ኣለና፣ ንሕና እኮ ካሊእ ንብልን ዘለና። እዞም ዓምና ከዓ ማለት እዩ ካብ ዓድና ምስ ከዱ ቶታሊ በቃ ሱቕ ኢልካ። ሕጂስ ሓደ ሓደ ግዜ ንምንታይ ኢና እታ ወዲ ረዳ ዶ ኮርዒዳ ዶ ግዛዕ ኢልና ዝደረፍና ከዓ ንብል ኣለና ማለት እዩ። ተጣዒሰ እኳ ኣነ በቃ ወዳ ገዲፈ እዮም እየ፣ ገዲፈ እዮም እየ። ንምንታይ ኢኻ ተደሪፉ ብስርኦ ዜሮ ጎበዚ ጅግና ኢልና ነርና። ሕጂ ከዓ ጥቕልል ኣቢሉ ሕጂ ናብ ምንታይ ኣትዩ? ቆሎ ጠጥቆ ናብ ዝኾነ ፕሮሰስ ኣትዩ መወዳእትኡ ማለት እዩ። ኦኬ፣ ሓራይ ስምዕዎ፣ በረኻ ተለና ተኳን ሒዞምና ነይሮም ገለገለ ናብ ዝብል ይመፅ እሞ ክሳብ ክንዲ ዝኣክል ፅሩይ ካሜራ ላኮስት ክዳን ተኸዲንካ ከዓ ማለት እዩ። እዛ ጃኬት ብጣዕሚ እፈትያ ዘለኹ ክቡርን ፍትውን ፕሬዚደንቲ እዚኣ ንኣኹለ ኢኹም ነበርዋ ነበር። ሕጂ ኣይኮንኩምን። ሕጂ ናይ ምብራቕ ኣፍሪካ ዝኾነ ነገር ኣማኻሪ እንታይ ምዃኑ እውን ኣይፍለጠን። ምብራቕ ኣፍሪካ ዘለና እንተንማኸር ዶ ናብዚ በፂሕ? ብዝኾነ ተመችያትኒ እያ ዘላ እዛ ጃኬት ኮን ወስዳ ማለት እዩ። እዚኣ ሲ ከምዚኣ ዝኣመሰለት እስኪ ፈንውልና ፈይ። ናይ ትግራይ መንእሰይ በዚኦም እናተመርሐ ክጠፍእ የብሉን እየ ዝብል ዘለኹ። ላኮስት። ኣነ እውን መሪሐዮ ክጠፍእ ድልየት የብለይን ኣይኸውንን እውን። እሺ። ዝኾነ እምነቶም ሒዞም ክቃለሱ ዘይኽእሉ መራሕቲ ኢና ዝብሉ ሰባት ሒዞም ክጠፍኡ እንታይ ይፈቕደሎም? ኣነ ዝፈልጦም እንዲ ኣነ እንታይ ሓሳብ ኣቕሪባ ትፈልጥ ብፅት ፈትለ? ሓንቲ ዝበሃል ነገር ካብ ጫውጫው ዳመሸታ ተእትዋ በቃ ናይ እንዳመሸታ ሰበይቲ እያ ትኾን። እዚ ዝበሃል ሓሳብ ኣቕሪባ ሰሚዕካ ትፈልጥ? ካበይ ተምፅእ? ዘየለ ዶ ክመፅእ? ደብረፅዮን ናይ ትግራይ ኣመሓዳሪ ነይሩ እምበር ኣብ ትግራይ እንታይ ተሰርሐ ናይ ተሰርሐን ዝፈልጠሉ ዕድል ከም ዘይነበረ እየ ተረዲአ። ገገሊኡ ደብረፅዮን መትረየስ ሒዙ ክዋጋ ርእየ ገለ ዝብል መስሓቂ ዝሰምዕ ትኽእል። ንሕና ኣብ ገዛ ይንመርፅን ኣነን ጌታቸው ሓቂ ንምዝራብ ብጣዕሚ ጭቕጭቕ ዘብዝሑ ኩሎም ክነግርኩም ይኽእሉ። መንጀሮን ኣለምን ተዃነ ኣለዎ ዶ? ተዃን ዘይብሉ ዓዲ ዘይፈጠሩ ተዃነ ኣለዎ ዶ ይብሉና ዋላ ክጨቃጨቁ። ሞሸራትን ክንሕዘልካ ኢለ ዛና ሓደ ግዜ ብድና ኢለ ተዃን ተዃን። በቃ ማለት ዓሻ ካብ ልቡ ምዃኑ እንድሕር ደኣ ዘረባ ጀሚሩ ከምኡ ዓይነት ዕሽነት ካብ ልብኻ ዝመፅእ ምዃኑ ንባዕሉ ማለት እዩ ምርኣይ ጀሚርና። ፅቡቕ እዩ። በቃ የቐንየልና ኢልና ኣለና። የቐንየልና እዚ ዕሽነት እዚ ብኡ ቅፅል ክኽእል ኣሎ። ናብ ናይ ተዃን ቁንጮ ኣቲኹም ማለት እዩ። ንሕና ክሳብ ሕጂ ተዃን ቁንጭን ከም ዘሎ ገዛና እምበኣር ረሲዕኹሞ። ትሽዑ ዝነበረ ጥራሕ እዩ ተዘኪርኩም እምበር ጠቕላላ ቁንጭ ሲ ዓድናስ ከም ዘሎ ኣይትፈልጥን። ተዃን ውፃእ ቁንጮ ተዝበሃል ደኣ ሓቂ እንዲ ደኣ ማለት እዩ። ተዃን ማለት እንታይ ማለት መሲልኩም? ተዃን ዘይብል ተዃን ውፃእ ቁንጮ እንታይ ማለት እዩ ነይሩ ቀደም? ትፈልጡ ዶስ ኣይትፈልጡ? ዓኹ ዓኹ ዋይ ብርሃን ገዳይ መስቀል ገዳይ ሕኡ ግዛዕ ንብል ነርና ቀደም። እንታይ ምዃኑ ኣይንፈልጥን። እቲ ገዳይ ንባዕሉ ቀታሊ ምዃኑ ኢና ንፈልጥ ኣለና፣ ሕጂ ኣይንፈልጥን። ግን ደሓን ተዃን ውፃእ ቁንጭቶ ትበሃል ግን ተዃን ማለት ባዕዳዊ ገዛኢ እዩ፣ ፃዕዳ ማለት እያ ነይራ ትርጉማ ኢሎም። እዛ ቁንጭ ከዓ እዞም ኣብ ደገ ዝቃለሱ ፀለም። እስኪ ሓራ ይበል። ጉድ ንህዝብኻ ዶ ምስ ጸላእ ኮይንካ ክተጥፍኦ ትሰርሕ ኢኻ የሕዝን ይብሉ ኣለዉ። እስኪ ኣብዚኣ ጽምዶ ንሰላም ዶ ንኹናት ብልጽግና ዝፈጥርዎ ምድንጋራት እንታይ እዩ? እስኪ ጽምዶ ንሰላም ዶ ንኹናት? ጽምዶ ዋላ ስታሊን እውን ከምኡ ኢሉ ርእሲ ኣውፂኡ። ከምኡ ዘለዉ ቀደም ኣትሒዞም ዝበልፀጉ ተጋሩ ሓፊሮም እዮም ብኣቶም። ብቲ ዘውፅእዎ ዝነበረ ምስጢራት እውን ሓፊሮም እዮም። ብጣዕሚ ሓፊሮም። ንሳቶም ዘይተዛረብዎስ እቶም ህዝቢ ምሳና ኣብ በረኻ ዝነበሩስ ህዝቢ ዝኸዱስ፣ ማለት ሓዋዊሶም ከም ትፈልጦ እዚ ብዙሕ ምዝራብ ኣየድልን። ዝበለፀ ተኣማኒ ንክኾኑ ብቲ ናይ ኣራት ኪሎ ብዙሕ ማይልስ ከይዶም ብጣዕሚ ንትግራይ ፅቡቅ እዩ፣ ንቁልቁል እዮም ዝኸዱ ዘለዉ። ኣብ ቅቡልነት ኣብ ትግራይ ተሪኻዮ ብጣዕሚ እዩ መሬት ዘዊ። ዝኾነ ትግራዋይ ናብ ኤርትራ እንድሕር ከይዱስ መንገዲ ክንዓፂ ኢና ዝብል እንተኮይኑ እዚ እቲ ውቃበ ካሊእ እዩ። ዘየለ ነገር እውን ሰማይ ኣዕሪጎሞ። ባእሶም ምስ ትግራዋይ እዩ ንብል ዘለና ምስኡ ኢልና ኣይኮንና። ቅድሚ ጆኖሳይድ እኮ ንሕና፣ ተወሰኑ ሰባት ኢና ንደሊ እኮ እዩ ዝበሃል ነይሩ። ምስ ኤርትራ ኮይና ንትግራይ ንወቅዕን ተባሂሉ ይመሃል ይጠሓል ነይሩ። ብድሕሪኡ በዓል ማሚት ትግራዋይ ዝበሃል እዩ ተወቂዑ። ኣተ ኪዳነ ኣመነ ማለት እዩ። ኣተ ኪዳነ ኣመነ ከዓ ማለት እዩ ንእግረ መንገዶም ብቕዋሞምን በቃውሞምን ሓውሒዎም እዮም ማለት ናብ ህወሓት ንሶም እውን ጥሒሎም እዮም። እቲ ሳልሳይ ወያነ ድዩ ሳልሳይ ትውልዲ ዝብል ነበረ እውን ማለት እዩ። ሳልሳይ ኮነ ካልኣይ ናብ ሓደ ንገብሮ ተባሂሉ እቲ ራብዓይ፣ እቲ ሳልሳይ ቃልሲ ኮይኑ እዩ። እቲ ራብዓይ ግን በቃ ሓድሽ ፓርቲ ብኡ ጌርና ካብ ንቐፅልስ ሓደ ኩን ዳርጋ ተባሂሎም ንሶም እውን ኣትዮም እዮም። ፅቡቅ። ዋላ ከመይ ደኣ ፊት ንፊት ሲ ዘይትዛረቡ? ኣነ እኮ ግርም እኮ እዮም ዝብሉኒ እቶም ሚድያታት ናይ ዓድና ዘለኹም ፊት ንፊት ዘይትዛረቡ ቀሪብኩም ሕጂ ክልታኹም ዘይትካትዑ በቲ ጉዳይ ፅምዶ ማለት እዩ። ፊት ንፊት ኣብዚ ኸ ኣለና ማለት እዩ። ሓደ ዝበልዕ ሰቲ ይብለና ንባዕሉ ክንዲ ምንታይ ኮይኑኒ ክንዲ ሓሙሽተ ናተይ። ኣቤት ኣታ ወዲ እታ ኣፍ ግን ክዛረብ ተሎ ገለገሊኦም ገይሮም ዝኽእልሉ። ብዊስኪ ዝጠሰሰ መራሒ እንታይ ዓይነት ኣተሓሳስባ እዩ ኣምፂኡ ንህዝቢ ትግራይ ካብ መፃውዎ ከውፆ? ቃላትና ገለልተኛ ኢኻ ክትከውን ዘለካ። ገለል እንታይ ይገብር፣ ምስ እንመን ነጋዶ እዩ፣ ኣበይ እዩ ዝሓድር፣ እንታይ እዩ ዝገብር ጌታቸውማ ንፈልጦ ኢና። ጌታቸው ብሙስና ኣይሕመን ኢልካ ክትዛረብ፣ ጌታቸው ብሓሳውስ ምሩፅ ፖለቲከኛ እዩ፣ ፍላስፋ እዩ፣ ሊቅ እዩ፣ ንትግራይ ከዋፃፃ ዝኽእል መራሒ ኢልካ ክትዛረብ። መራሒ እንተኮይኑ ግዜ የብሉን፣ ይቅር ንመስተ ዝኸውን ግዜ እንጀራ ዝበልዐላ ምግቢ የብሉን። ንስኻ ደኣ እንታይ እንዳበልዓኻ ኢኻ ክንድዚ ኮይንካ ዝኒኻ ማለት እዩ? ኣንታ ክሕስ ሰብኣይ ነይሩሲ ደሓር ኣብዚ ዓውደ ምህረት ዝበሃል ኣሎ፣ ኣብዚ ዝስበኸሉ ገለ ቤተ ክርስቲያን ሰንበት ግዛዕ ምሽ ጸበል ዝስተ ኣሎ እዩ። ትፈልጡ ኢኹም እዚ እኮ ንደገ ዝዓበኹም እየ ኣነ ዝትንትኖ እምበር ነቶ ኣብዚ ዘሎ ይፈልጦ እዩ ኩላ። ነንእሽለይ ዝኾነት ሸሎኻ ትበሃል ኣላ መስተይሲ ዘይጠዓመ የለን። ሕጂ ኣብኡ ጠጠው ኢሎም ዞም ቀሺ እንዳተዛረቡ ነይሮም። መባእያ እንዳባ ግሪማ ዝበልዕስ ባዕሉ ይላፋለፍ ኢሎም እቶም ሓደ ሰብኣይ ተሲኦም እቶም ቀሽስ ካሊእ ቀሺ ቦትንኪ ኮፍ ኢሎም እንታይ ደኣ ንዓይ ዘየላፋልፈኒ ኢሎም ይበሃል። ሕጂ መን እዩ ከክንዲ ገለ ኮይኑ ዝኒሄ እንዳበልዐ? ንስኹም ከ እንታይ እንዳበልዓኹም ኢኹም ደስ ትላፋለፉ ኢኹም ዘለኹም ባዕልኻትኩም ማለት? ኣቤት፣ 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 ኣቤት። ከክንዲ ገለ ኮይንኩም ሲ እቶም ዘቃለስኩሞም ንባዕላቶም ፊት ንፊት ገጢሞምኹም እኮ በቃ ንዓና ኢኹም ሒዝኩም የለን ኢሎም። ሓራ መሬት ዝበሃል እስኪ ንስማዕ ናይ ሓራ መሬት ጉዳይ። ሓራ መሬት ከምዚኣ ጌርካ ኣላ ቃልሲ? መን ከኸለ ኣብ መቐለ ኮይኖም ውድብ ዘይምስርቱ? ኣብ ኣዲስ ተፈተወ ተጸልአ ካብ ትግራይ ወጻኢ ንዝፍጠር ውድብ ንትግራይ ኣይውክልን። ይተው መቐለ ናቶም እያ ተጋሩ እንድሕር ኮይኖም። ግን እዚኦም ኣፎም እዩ ትግርኛ ዝዛረብ እምበር ውሽጦም ተጋሩ ኣይኮኑን። ንሶም እውን ኣቦይ ኣፎም እዩ ይእተውዋ ንመቐለ ዝብል እምበር ልቦምን ምሸት ምሸት ዝሰርሕዎን ተግባርስ ማዕረ ኣይኮነን። ደድሕሪኦም እንዳኸድኩም ክትኣስርዎም ድዩ? ኣታ ናበይ ኢና ንኸይድ? ኣቶም ተቓለስቲ ልቢ ግበሩ። ኣብ ደገ ዶ ሓራ መሬት ትብሉ ዘለኹም? ሓራ መሬት የብልናን ንሕና። መሬትና ባዕሉ ትሕዙ እዩ፣ ሓራ የብልናን። ፍለጥዎ፣ እዚ እቲ ቃል ዋላ እቲ ሽሙ። ኣብኡ ኸዓ ተቐባላይ ዝበሃል ዝቕበለኩም ኣካል ወዘተ ገለ የለን። ስለዚ የለ ማለት እዩ። ስለዚ ተመሊስኩም፣ ሰላማዊ ዝኾነ ቃልሲ ከተካይዱ ንሕና ኣነ ፃውዒት ይገብረልኩም እየ። እቶም ኣቦና ዝብልዎ ዘለዉ ዋላ መሬት ዘየለ ተኾነ ኣይዲያል ኖ ፍሪክሽን ቀደም ክንመሃር ከለና ከምኡ ኢና ማለት እዩ። ኮፊሸንት ፎርስ ገለ ዝበሃል ነይሩ ሓቀይ ምንም ዋላ ሓንቲ እንታይ እዩ ዝበሃል የብሉን ገለ እናበልና ኣስዩም ይብለና እዚ መምህር። ንትግራዋይ ክብሪ ትግራዋይ እናናእሰ ዝውዕል ምስጢር ኣደባባይ እናቃልዐ እናሓሰወ ዝውዕል ትግራዋይ ኣይኮነን። ክብሪ ናይ ትግራዋይ የብሉን። ስለዚ፣ ሰላም ቅድሚ ኩሉ ልዕሊ ኩሉ ህወሓት ኮነ ህዝቢ ትግራይ ምስ ዝኾነ ይኹን ሰላም እያ ንዓና ተርብሐና። ምስ ዝኾነ ይኹን ሰላም ደንበር የብላን፣ ዶብ የብላን ሰላም። ጽቡቕ እዩ። ዶብ የብላን፣ ዶብ ሓፁር የብላን፣ ምስ ዝኾነ ይኹን ኣካል ከዓ ሰላም ክንከውን ክእል ኣለና ትብል ብኣፍ ጥራሕ ድማ ተዘሪባ ጥራሕ ክትተርፍ የብላን፣ ብተግባር እውን ከምኣ እያ ክትከውን ዘለዋ። ኤጌንስት ብኣፍና ንዛረቦ ዘለና ንንቀሳቐስ እንድሕር ደኣ ኮይና ሙቭ ኣብ ንጅምረሉ እዋን እዚ ፕሮብሌም ንፈጥር ተኮይና ድማ እቲ ዝገደደ እዩ ክብል ደሊ። እታ ዘረብኦም ብመወዳእታ ብሰላም ዛዚሞማ። ሰላም ዝኾነ ቀዳመ ሰንበት ክገብረልኩም እየ ዝምነ። ክቡራትን ፍትዋትን፣ ንስኻትኩም በሊዑ ዘይመረቐ ብባህሊ ወለድና ዋ ሞሳ ምስግና ዘይፈልጥ ሰብ እዩ። ነዚ ቪድዮ እዚ ከዓ ተኸታቲልኩሞ ሃናፂ ምዃኑ ርእይቶ እንድሕር ደኣ ክትህቡ ትኽእሉ ኮይንኩም ርእይቶ፣ ኮሜንት ገለ ማለት እዩ ኣባፅሕዎ እስኪ ናብ ካልኦት ሰባት። እሞ ከዓ ኣብ ቀረባ እዋን ማለት እዩ ሓንቲ ሕድሽ ዝበለት ነገር ኣላ። እዛ ሓዳሽ መወናወኒት ድያ ከምኡ ትገብር ዘለኻ ከይትብሉ፣ ኖ፣ መወናወኒት ኣይኮነን ማለት እዩ። ሓንቲ ናይ ከምኡ ንዩቲዩብ ሲ መምሃሪት ትኸውን ሓንቲ ኣፕሊኬሽን ገለ ሰሪሓ ኣለኹ ማለት እዩ። እዚኣ ከዓ ብጣዕሚ ጠቓሚት ክትከውን እያ ገለ ካብ ዝብል ተበጊሰ ንብዙሓት ሰባት መምሃሪት ክትኮኖም እያ። ከምዚ ዓይነት ናይ ሶሻል ሚድያ ስራሕቲ ክሰርሑ ንዝደልዩ ኩሎም ኣብ ገዛ ኮፍ ኢሎም ንዘለዉ፣ ኣብ ወፃእ ኮይኖም ስራሕ እባ ዘይረኸብና ኣብ ገዛና እኮ ኢና ዘለና ወረቐት ይሓዝናን ገለ ንዝብሉ ንኩሎም ናብ ስራሕ ክነእትዎም ንደሊ ኣለና ማለት እዩ። ንምንታይ? ዋ፣ እቲ ፖለቲካ ይኣኽለና፣ ክሕመና ኢሉ ጨጎራና ሓሚሙ ሳምባና ኩሉ። ናይ ሎማዓንቲ ቪድዮ እዚ ዝመስል ክሳብ መወዳእታ ተኸታቲልኩሞ ሸረፈ ለው በሊኹም ለዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።